ክንወርድ ከለና ጸላኢ ደድሕሪና ስዒቡ ክውሕዝ። ንሕና ኸኣ ተኸባኺብና ምስ ናይ 96 እታ ብርጌድ ከኣ ታሕቲ ንወርድ። ኣብቲ ከባቢ 52 በሎ ገለ በሎ። እወ፣ ባዕለ ዛገና ንወርድ። እወ። ኣብኡ ኮንና ጸላኢ ወዲ ታሕቲ ገጹ። ናበይ ደኣ ጸላኢ ዝመጸኩም ዘሎ? በየ፣ ብሸነኽ በቲ ጎቦ፣ ኩበ ትበሃል ኣሎ። በየን ኢኻ ኩበ? በዚ። ጅግና ህዝባዊ ሰራዊት ካብ ቢዘን ኣንሳሒቡ ናብ መበገሲኡ ከባቢ ብዓረዛ ምስ ተመልሰ፣ ጸላኢ በቲ ምንስሓብ ተተባቢዑ መጥቃዕቱ ብምቕጻል፣ ዕለት 25 ወርሒ 2990 ናይ 17 ክፍለ ጦር ብርጌድ 86 ንኩበ ብራኸ 18:50፣ ንደለቲ 15:84፣ ንጸላም 13:61 ብዘይ ውግእ ተቐጻጺሩ። ብርጌድ 17 ናይ 17 ክፍለ ጦር ድማ ነቲ መጥቃዕቲ ብምቕጻል ንብዓረዛ ገጹ መንገዲ ብዓረዛ ዓዲ ረሶ ንምዕጻው ስለ ዝገስገሰ፣ ምስ ስለያ ክፍለ ሰራዊትን ብርጌዳትን ተራኺቡ ውግእ ከፊቱ። ኣብዚ ከባቢ ድማ ሓድሽ ወጥሪ ተኸሲቱ። ውግእ ኩበ። ኣሃዱታት ህዝባዊ ሰራዊት ናብ ከባቢ ብዓረዛ ኣብ ዘንሰሓቡሉ፣ ጸላኢ ንጸጋም መጢጡ ነዚ ኣገዳሲ ስትራቴጂካዊ ቦታታት ንምሓዝ ክቀዳደም እዩ ዝብል ግምታት ስለ ዘይነበሮ፣ ኣብቶም ጸላኢ ዝሓዞም ኣገደስቲ ስትራቴጂታት ከም በዓል ኩበ ሒዝዎ ኣይጸንሐን። ጸላኢ ድሕሪ ምሓዙ ግን ወገን ንኩበ ከም ኣገዳሲ ስትራቴጂ ስለ ዝረኣያን ናይ ጸላኢ ግስጋሰ ንምዕጋትን ዕለት 25 ወርሒ 2990 ሰዓት 16:30 ክፍለ ሰራዊት 70 ክልተ ቦጦሎኒ ካብ ብርጌድ 10 ንብራኸ 13:61 ጸላም ትበሃል ታባ ኣጥቂዑ ተቖጻጺርዋ። ዕለት 25 ከምኡ ኢሎም ቀጺሎም ንላዕሊ። ኣብ መወዳእታ ግን እቲ በርድት ክተሓዝ ኣይተኻእለን። ዘይተሓዘሉ ምኽንያት ከኣ ፍሉጥ እዩ። ዝኾነ ኣጋር ቦታ ክትኣስረሉ ትኽእል ነገር የለን። ግመ ንግመ ጥራይ እዩ፣ ከምቲ ኩላህና ዝረኣናዮ። ማይ ኣሎ፣ ግመ ኣሎ። ብረታት ክትኣስር ኣይትኽእልን ኢኻ። ሕጂ ከምኣ ምስ ኮነት፣ እሞ እንታይ ኢና ክንገብር? ኣብኣ ኮፍ በሉ። ካብኣ ፈልከት ዝብል ሰብ የለን። ኣብታ በጺሕኩማ ዘለኹም ኣብኣ ሓዙ። ኣብኣ ሒዝና፣ ነንእሽትለይ ኣብ መንጎ፣ ኣብ መንጎ፣ ኣብ መንጎ ብርሃን ክፍት ከተብል ኮላ እሰር፣ እስር። ገለ መሳርዕ ናይ ስለያ ቦጠለንታት ኣትየን፣ ተኣሃታትና ግን ኣብ ታሕቲ እዩ ነይሩ። ጸላኢ መጽእ ኣሎ ምስ ተባህለ፣ ክሳብ ዝተወሰነ ሓጺር ርሕቀት እዛ ሓይሊ ናይ ዳንኤልን ሓይልናን እየን ከይደን። እታ ናህና ኣብኡ ተሪፋ፣ ዳንኤል ብቐጥታ ቀጽል እናፈተሽካዮ ስለ ዝተባህለ፣ እቲ ደሓር ዘጋጠሞም ከቢድ ጸገምን ሽግርን በይና እያ እታ ሓይሊ ቀጺላ። እቲ ደሓር ኩሉ ኣሃታት ተኣኻኺቡ መጺኡ ብወፈራ ዘካየዶ ውግእ ገዲፍካስ፣ መጀመርያ እታ ሓይሊ እያ ነቲ ገልጠምጠም ኣትያቶ። ዳርጋ ኣብ ኣፍ ገበልሲ ኣትያ ነይራ ማለት እዩ። ብጸጋም ናይቲ ስግር ናይ ጸሊማይ ጌርካ ብኡ ጣሕስስ ንላዕሊ ውጻእ እያ ተባሂላ ኣነ። ሕጂ እቲ ኩበ ዝበሃል እቲ ሽም ሒዝናዮ ኢና፣ ከይጠፍኣና ንፈርህ ነይርና ኢና። ዝመርሕ መገዲ ግን ኣይነበረናን። ግብ ዝበለ ጸላም እዩ፣ ግመ እዩ፣ ማይ ከኣ ጁጅ ዝብል ነይሩ። ኪድ ኣምሲና ኣብ ሓደ ንእሽተይ ክንዚ ዑዶ ዑዶ ረኺብናስ ዝወጻእናዮ መሲልና። ቀጻሊ ምክትታል ከኣ ነይሩ ናባና፣ እቲ ሬድዮታት እውን ጽዕቀና ነይሩ። እንድዒ ዝወጻእናያ ንመስል ኢልና ነታ ጎልጎሎን ሓበሬታ ንህብ ጀሚርና፣ ርይ ተበልናያ ኸ ንእሽተይ ዓውዲ ኮይና ሰጊርናያ። ሕጂ ካብኣ ክንሰግር ከለና ክንበጽሖ ኣይከኣልናን እቲ ጎቦ፣ እቲ ላዕሊ ዘሎ። ዋላ እቲ መሕለፊ ሲ ኣዝዩ እዩ ጸጊምና። ካብኣ ውርድ ኢልና ሕልፍ እንሰልና ሕጂ ኣብ ዕፉን ኣቲና። ዕፉን ኣብኡ ክጸንሓካ ኣይተጸበናያን። ግርሁ ነይሩ ብዕፉን ነታ ዕግር በሉ ንኺድ ደኣ በጻሕናያን ኢልና እንዳኸድና እንዳኸድና ኣብቲ ፍርቂ ነታ ጎልጎል ውድብ ኢልና ክንሕዝ ከለና ሓደ ሰብኣይ ጸዊዑና ኣብኡ። ኣቦይ ገብሩ ኢሉ እዩ ዝጽውዕ። ኣብቲ ጣሕሸምሸም ምስ ሰምዐሲ ኣቦይ ገብሩ ኢሉ ጸዊዑና። ሕጂ ልክዕ ከም ኣቦይ ገብሩ ኮይንና ኢና መሊስና፣ ከይሃድመና ክሕብረና ምእንቲ። መን ኢኻ? ወይ ንዓ በል፣ ንዓ ኣብዚ ኣለኹ ኢልናዮ። እቲ ሰብኣይ ምጽእ ኢልና። ሰንቢዱ። ናበይ ደሊኹም ኢልና። ኩበ። ኣበይ ኣሎ ኩበ ተልናዮ። ኩበ ጌና እዩ ዘሎ ኣይበጻሕኩሞን። ዋ። ዝሓወይ ጽን ምበል ኢሉኒ። ትም በል፣ ጽን በል፣ ጽን በል። ሕጂ በቲ ላዕሊ ጣሕሸምሸም ይብል ድምጺ። እንታይ እዩ እዚ? ንሱ መሓራይ ብኡ ሃዲመ እኮ እየ ዝመጽእ ዘለኹ ብለና። ዋ፣ ሕጂ እዚ ድምጺ እዚ መሓራይ፣ ዋ፣ ድምጺ ይብሉን፣ ግን ጣሕሸምሸም መሊኡ እዩ። ዓርመሸምሸም ይብል፣ ግን ንእሽተይ ፈቲና፣ ክንከታተሎ ፈቲና፣ ሓቁ ኮይኑ ድምፂ መዓት እዩ፣ ጭርባሕባሕ ብል፣ ገሊኡ ዝወድቕ ብረት ገለ ትሰምዕ። ሕጂ እንታይ ኢና ጌርና ንሕና? ኣብታ ኮጀት ዝገደፍና ኣብኣ ኢና መለስ ኢልና። ኣብኣ መለስ ምስ በልና እቲ ሓበሬታት 100 ካብ 100 እቲ ተረጋጊፁ፣ ድሮ እውን ንእሽተይ ናይ ተኹሲ ምልዋጥ ጀሚርና። ንጽባሒቱ ድማ ጸላኢ ዝተታሕዘ ቦታ ክመልስ ብሓደ ብርጌድ ፈቲኑ ተጸፊዑ ተመሊሱ። ጸላኢ ኩሉ ሓይሉ ንኩበ ብራኸ 1850 ከምኡ እውን ኣብ ደለቲ ብራኸ 1584 ኣተኪሩ ስለ ዝዓረደ፣ ክፍለ ሰራዊት 70 ክልተ ቦጦሎኒ፣ ሓደ ናይ ብርጌድ 10ን ሓደ ናይ ብርጌድ 71ን ኣሰሊፉ ነቲ ቦታ ንምቁጽጻር ተንቀሳቒሱ። እንተኾነ እቲ መጥቃዕቲ ዋላ እኳ ጽቡቕ ግስጋሰ እንተረኣየ፣ ነቲ ቦታ ንምቁጽጻር ግን ልዕሊ ዓቕሞም ኮይኑ ስለ ዝረኸብዎ፣ ኣብቲ ከባቢ ዓሪዶም ከም ዝሓድሩ ተገይሩ። ንጽባሒቱ ዕለት 27 ወርሒ 2990፣ ነቶም ኣብ ጸላም ዝነበሩ ክልተ ቦጦሎንን ሓደ ብርጌድ ናይ ክፍለ ሰራዊት 96ን ኣብ ርእሲኦም ብምድራብ ኩበ ንምቁጽጻር መጥቃዕቲ ተኻይዱ። እንተኾነ እቲ መጥቃዕቲ ምስ ተበገሰ ለውጢ ከየምጸ ክሰልጥ ስለ ዘይከኣለ ደው ኢሉ። ካብኡ ቀጺልና ንኩበ ዘደይብ ተርተር እናሓዝና በብቑሩብ። ሕጂ እቲ ውግእ ጽዕጹዕ እዩ ነይሩ። እቲ ዓቕምና ኸዓ ምስቲ ኣቐዲሙ ዝነበረ ካብ ዕለት 8 ጀመረ ውግእ እውን ምስቲ ናይ ስጋለትን ካልእ ማልእን ብዙሕ ውግኣት ስለ ዝነበሩና ካብ መዓልቲ ናብ መዓልቲ እናተጓደለ እናተጓደለ ምስቲ ቀጻሊ ውግእ ዝነበረ ኣብቲ ዝተሓተ ደረጃኡ በጺሕሉ ዝነበረ እዋን እዩ። ኣብ መወዳእታ እዚ ናይ 96 ሓይሊ ኣባ ዓሎዶ ካሕሳይ ዝሓዝዎ እዩ ዝመጸና። ዕለት 28 ወርሒ 2 ስጋብ ዕለት 11 ወርሒ 3። እተን ናይ መጀመርታ ሰለስተ መዓልቲ ምስ እንዳ 70 ተዋሃሂድና ዝወሰድናዮ መጥቃዕቲ እዩ። እንዳ 70 ኣብኡ እዮም ቅድሜና ጸኒሖም። እቲ መደብ መጥቃዕቲ እውን በቲ ንሶም ዝሓበሩና እዩ። ጽቡቕ ናይ ስራሕ ምርዳእ ነይሩና። ዘመቻ ምጽዋዕ ቀዳማይ መጠነ ሰፊሕ መጥቃዕቲ ካብ 1 መጋቢት 1990 ክሳብ 3 መጋቢት 1990። ኣብ ጸጋማይ ክንፊ 19 ክፍለ ጦር ብራኸ 1584 ንምሓዝ ብርጌድ 40 ካብ ሰዓት 7:45 ጀሚሩ መጥቃዕቲ ብምፍናው ሓያል ውግእ ኣካየደ። ሸቶኡ ክሕዝ ስለ ዘይከኣለ ብርጌድ 42 ኣብ ልዕሊ ብርጌድ 40 ተደሪቡ ካብ ሰዓት 8:05 ጀሚሩ መጥቃዕቲ ከፊቱ። ክልቲኦም ብርጌዳት ሓያል ውግእ እኳ እንተገበሩ ተመኪቶም ተጸፊዖም ተመሊሶም። እዚ ከምዚ ኢሉ እንከሎ ህዝባዊ ግንባር ከም መቐጸልታ ናይቲ ቅድሚኡ ዝካየድ ዝነበረ ምርብራብ ብርጌድ 17 ናይ 17 ክፍለ ጦር ኣብ ዝዓረደሉ ብራኸ 1342 ካብ ሰዓት 13:30 ጀሚሩ መጥቃዕቲ ከፊቱ። እንተኾነ ጸላኢ ጸኒዑ ስለ ዝተኸላኸለ ሰዓት 14:20 ውግእ ደው ኢሉ። ብተወሳኺ ህዝባዊ ግንባር ኣብ ኩበ ካብ ሰዓት 17 መጥቃዕቲ ፈንዩ ወገን ስለ ዝሓየለ ብርጌድ 42 ናብዚ ከባቢ ተላኢኹ ድሕሪ ምክልኻል ሰዓት 19:40 ውግእ ሃዲኡ። ኩበይ ዝነበርናሉ ግዜስ ብጣዕሚ ጸንክሩር፣ ሓደ ዕረፍቲ ዝበሃል የለን። ኣይኮነን ሰብሲ መኪና ከማን ብዘይ ናፍታ ኣይትንቀሳቐስን እያ። እኽሊ ብዘይብላዓሉ ግዜ፣ ማይ ኣብ ዘይስተየሉ ግዜ፣ ብዓዲ ሮሶ ትጸንሕ ንጊሓ ትብሉኻ፣ ካብ ጊሓ ትጸንሕ መሊስካ ናብ ሓደ፣ ብዝኾነስ ኣብ ከርተት እዩ ነይሩ እቲ ዝሓለፈ። እቲ ማይ ተሰኪምካ ዕድለኛ እንድሕር ኮንካ ብትሕቴኻ ገለ ገረብ እንድሕር ሒዛትካ ከምዚ ታኮ ኣለኻ፣ ተደየለኻ ግን ምስታ ማይ ስጋዕታ እግሪ ኢኻ ሸተተት እናልካ። ስለምንታይ እቲ ወቕቱ ከምዚ ሕጂ ዘሎ ናይ ወርሒ 2 ጭቃ እዩ ነይሩ። ምስቲ ጭቃ፣ ምስቲ ግራብ፣ ምስቲ ክዳንካ ምጥልቃይ። ኣብ ሩባ ኮለኻ እንድሕር መጽያትካ መንገዲ ባቡርሲ ማራ ቀጠን እያ። ንዓይ ኣይተሓበአንን እያ። ገጽኪ ጥራይ የእትውዮ እምበር መዓኮርኪ ዋላ ተፈንጀር እንዳበሉ እዮም ዝስሕቁኒ ዝውዕሉ ነይሮም። ስለምንታይ ኣብኡ እተው ኢኻ ትበሃል። ንድፋዕ ክትከይድ ነዛ ጀሪካን ማይ ንኸተብጽሕ ከኣ ከምዛ ዝበልኳ ታኮ እንድሕር ረኺብካ ጠጠው ትብል። ታኮ ተደይረኺብካ ከኣ ካብታ ዝባን ሸተት እናልካ ምስ ጀሪካንካ ኣብታ እግሪ ትበጽሕ። ኣብቲ እዋንቲ ሓኪም ጋንታ ኣለኹ። ብድሕሪ እዚ እቲ ብራኸ ናይ ኩበ ከይተታሕዘ እቶም ኣሃዱታት ካብቲ ብራኸ ከይረሓቓ ብጸጋም ክልተ ቦጦሎኒ ናይ ብርጌድ 71 ኣብ እንኮ ዒላ፣ ካብኡ ንየማን ብርጌድ 91 ናይ ክፍለ ሰራዊት 96፣ ካብኡ ንየማን ከኣ ሓደ ቦጦሎኒ ናይ ብርጌድ 71፣ ከምኡ እውን ክልተ ቦጦሎኒ ብርጌድ 10 ከም ዝሕዙ ብምግባር ቀዋሚ ናይ ምክልኻል መስመር ተመስሪቱ። ክፍለ ሰራዊት 70 ብዘይካ ክልተ ቦጦሎኒ፣ ሓደ ካብ ብርጌድ 10፣ ሓደ ካብ ብርጌድ 20 ባጽዕ ተሪፎም ዝነበሩ፣ ካልእ ኩሉ ምስ ሓደ ብርጌድ ናይ 96 ክፍለ ሰራዊት ኣብዚ ቦታ ዓሪዱ። ጸላኢ ነዚ ሽዑ ዝተመስረተ ድፋዕ ፈንጢሱ ክሓልፍ፣ ቀጻሊ ዕረፍቲ ዘይብሉ ሓደ ኣብ ርእሲ ሓደ ኣሃዱታት እንዳደራረበ ጽዑቕ ደብዳባት ተጠቒሙ ተዋጊኡ። ኩሉ 11 ብርጌዳት ኣቁጺላ ነይሩ ጸላኢ። 11 ብርጌዳት። ንምንታይ እታ ዝጥቀመላ ዝነበረ? ትኺሉ ነቲ ግንባርና ንጸጋም ገዲፉ፣ ንኩቤ ኣቢሉ፣ ንእምባትንጓ የማን ገዲፉ፣ ብድሕሪት ክጥወዮ መደብ ነይሩ። ከምኡ ስለ ዝኾነ ይቕልሎ ነይሩ እቲ ጾራት ኣብኡ እቲ ቦታታት። 11 ብርጌድ ከውፅላ ነይሩ። ዓቕሚ ናይ ጸላኢ ኣብዚ ሓድሽ ግንባር ምስ ወገን ክነጻጸር ከሎ ኩሉ ኣዝዩ ዝተዓጻጸፈ እዩ ነይሩ። ኣሃዱታት 19ን 17ን ክፍለ ጦራት ምስ ካልኦት ተደረብቲ ኣሃዱታት ኣገናዚብካ ዳርጋ ሓደ ንሓሙሽተ እዩ ነይሩ። እንተኾነ ንኹሎም ኣብዚ ቦታታት ዓሪዶም ዝነበሩ ኣሃዱታት ወገን ልክዕ ከምቲ ብፊት ግንዳዕ ጸላኢ ደፊኡ ንእሽቶ ለውጢ ምስ ዝገብር ኣብቲ ግንባር ዓቢ ክሳራ ከም ዘስዕብ ተጋደልቲ ስለ ዝተሓበሩ ነቲ መሪርን ፈታንን ዕረፍቲ ዘይህብ ውግእ ነፍሲ ወከፍ ተጋዳላይ ብልዑል ተጻዋርነትን ተወፋይነትን ለውጢ ከይገበረ መኪትዎም። ነቶም ሽዑ ዝተመደቡ ሓደስቲ ተጋደልቲ ጥራይ ዘይኮነ፣ እንተላይ ነቶም ነባራት ተጋደልቲ ምስቲ ዝነበረ ግመን ጭቃን ፈታኒ ከም ዝነበረ ኣብኡ ዝወዓሉ ይዝክሩ። ሓደ መዓት ተሃሰስ እዩ ዘለዎ ኩቤ፣ ካልኣይ ማይ ኣሎ፣ ግመ ኣሎ፣ መወዳእታ እቲ ጎቦ ኣይትርእዮን ኢኻ። ስቕ ኢልካ ኢኻ ትኸይድ እምበር፣ እቲ ጎቦ ኣበይ ኢኻ ትውዳእ ኣይትፈልጦን ኢኻ። ብዘይክኡ ዓበይቲ ኣግራብ ኣዋሊዕ ኣለዉ፣ እዚኦም ጨሓማት ኣውሊዕ ዳርጋ ኣብ ክሳድካ እዮም ዝሕዙኻ እቶም እቲ ክስታይ እዮም። ኣይትተሓላለፍን ኢኻ። ምስቲ ጻዕቂ፣ ጸልማት፣ ግመ ከኣ የማንካ ዘሎ ኣሃዱ ምሳኻ እንድሕር ዘይለግብዮ ኣይትርእዮን ኢኻ። ጸጋምካ ዘሎ ኣይትርእዮን ኢኻ። ምስ እንዳ ሰለስተ ሕጂ ምትእስሳር ናትና ይረኣየና ኣይነበረን። እታ ናና በጠሎኒ ማለት እዩ። ኣብዚ ናይ ምክልኻል ውግእ ወገን ብዘይካ ናይ መካናይዝድ ብዙሕ ሞርታራትን ከቢድ ብረትን ዓጢቑ ነይሩ። ወገን ኣብ ዝገበሮ ፈተነታት ጥራይ ዘይኮነ፣ ዋላ ንእሽቶ ዕረፍቲ ኣብ ዝረኸበሉ እውን ብመደብን ብጻዕቅን እንዳደብደበ ኣብ ልዕሊ ጸላኢ ከቢድ ክሳራ ኣውሪዱሉ፣ ስልታውን ቴክኒካውን ብቕዓት ኣጋር ከቢድ ብረት ኣብ ዝለዓለ ደረጃ በጺሑ ነይሩ። እቶም ናትና ከቢድ ብረት ካብ ኔው ኣምጺእናዮም ኢና ካብ ዓዲ ሹማ። ሜካ ከዓ ኩሉ ዝተጸዋረቡ ኣሎ። ጥራይ ንስኻትኩም እሰሩ። መምስ ዝኸፈተ ኣብኣ ጥራይ እሰሩ በልና። በዓል ግርማይ ማንጆስ ከባቢ 75 80 ትኸውን ብረት ነይርዎም። መሊእና ኢና ነርና። 800ን ገለን ዓቕሚ ሰብ ነይርዋ። 80 90 ብረት ከትሕዝ ዋላ ሓንቲ ጸገም ኣይነበራን። ኩሎም እቶም ናይ ቤት ትምህርቲ ሰውራ ናይ ኣብ ወግረት ይመሃሩ ዝነበሩ ዘዝጎበዙ ንዖም ኢና ንውትፎም ነርና። ከምኡ ስለ ዝኾነ እቲ ዓቕሚ ናይቲ ብሪጌድ ናይ ከቢድ ብረት እታ ወጠለኒ 810 820 በጺሓ ነይራ። ሕጂ ድላያ ብረት እያ ትሕዝ ነይራ። ሕጂ ሽዑ 70 80 ብረት ሒዞም ነይሮም ማለት እዩ። ተወሳኺ ብየማንና ናይ በዓል ወዲ ካሕሳይ ናይ ሂላል ነይራ። ንሳ ኸዓ ሓደ ሸውዓተ ሸሞንተ ሞርታራት ነይርዋ። ናይ ሜካ ጥዋር ከዓ ብምሉእ እቲ ድሕሬና ስለ ዝነበረ ክኣስሩ ጥራሕ ቅድሚኦም ስቕ ኢሎም ኣስሩ ዝኣስሩ። ብሞርታራ ሕጂ 70 ይኹን እቲ ድሓር ሽዑ እቲ 46 ከቢድ ብረት ከምቲ ናይ ቀደም ዘይኮነ ከባቢ 100 ድዮም ልዕሊ 100 ዝኾኑ ቤት ሰውራ ተወሲኾም ነቲ ከቢድ ብረት ሓደስቲ ተወሲኾም ዝኣክል ጉልበት እዩ ዘሎ። ከባቢ 40 ሞርታር እዩ ዓጢቑ ዘሎ ሕጂ። ሕጂ እቲ ዓቕሙ እቲ ቁፅሩ ጎልቢቱ እዩ። ኩሉ ዕጥቂ ከዓ ስለ ዘለዎ ሕጂ ኣብ ኩሉ ስራሕ ብጣዕሚ ኢኻ ትሕገዝ። ካብተን ቤት ትምህርቲ ሰውራ ብርክት ዝበሉ መንእሰያት እዮም መፂኦምና። ሕጂ ዝበዝሑ ቡምባ ምምላስ ኢና ጌርናዮም እቶም ቆልዑ። ሓደ ተጋዳላይ ሲ ኣርባዕተ እንተተሰኪሙልካ ቡምባ እኹል እዩ። ሽዱሽተ ስከሙ ነይሮም ንሶም። ሞሶላ ገይሮም በዝን በዝን ሽዱሽተ ቡምባ ስከሙ ነይሮም። ዕረፍቲ ዘይብሉ ኸዓ ካብ ባፅዕ ዝኣክል ቡምባታት ስለ ዝረኸብና ዕረፍቲ ዘይብሉ ቡምባ የደይቡልና ነይሮም። ሕጂ መጨረሻ እቲ ቁጠባ ናህና ምስ ረኣዮ ካብ ባፅዕ ዝተረኽበ ፀባ ሽኮር ስለ ዝነበረ ኣብ እግርን ኣብ ላዕልን ፀባና ደይብሎም። ኩንታል ሽኮር ኣብ ላዕሊ ደይብሎም። ኩንታል ሽኮር ኣብ ታሕቲ ገይሩሎም። ፀባ ሳልሳይ ቀዳማይ ዓለም ከምኡ ቀሪቡሎም። ማይ ሒዞም ድይቡ። ኣብኡ ሰትዮም ይወርዱ። ከምኡ ምስ ኢሎም ከምዚ ናይ ኣትሌቲካ ተኾይኑ እቲ ቅላፅሞም ኣብ ሓፂር ግዜ እዚ ርኡይ ዝኾኑ ምዕባለን ለውጥን ኣምፅኦም። ኣብ ትምህርቲ ከዓ ኣዝዮም በላሕቲ እዮም። ሕጂ ኣብ ኩበ ብሞርታራት ዝሰራሕናዮ ክዕቀኑ ኣይክእልን እየ። ኣብቲ ምርብራብ ከላ ከም ድላይካ ኢኻ ንኩበ ብሞርተራት ጌርካ ትሃርሞ። ድሓር ዋላ ኣብቲ ናይ FDC ዋላ ኣብቲ ምሕባር ብጀካ እቲ ብመዳፍዕ ትገብሮ ሓገዛት እቲ ቀረባ ሓገዝ እቲ ብቐረባ ኣብ ስራሕ ቅልጡፍ ረድኤት ዝህበካ ቅልጡፍ ኣገልግሎት ዝገብረልካ እቲ ሞርተራት እዩ። ሕጂ ጥቓን ጥቓን ከዓ ስለ ዘለና እቲ ሞርተራትና ባዕልና እናኣዘዝናዮም ምሳና ከዓ ስለ ዘለዉ ሽግር ኣይነበረና ማለት እዩ። ጸቢብ ስለ ዝኾነ እቲ ቦታ እቲ መእዘዚ ናይ ኩላህና ብሓደ እዩ። ወዲ ሸዋ ምሳና ነይሩ፣ ፀሃይ ወልዱ ምሳና ነይሩ፣ ዓጣ ምሳና ለግብ፣ ናይ እንዳ 96 እውን ሂላልን ወዲ ያዕቆብ ምስ መፁ ምሳና ኣደራረብ እዩ እቲ ቦታ። መዘርግሒ ነበረና። እቲ ሓያል ጎኒ ናይ ኩበ እቲ ዝበዝሐ ሞርታር ደኣ ኣሰርናሉ ወይ ተኸልናሉ ኣብ ግንባር ኩበ እዩ። እቲ ምሳና ዝነበረ ቅድሚኡ ንዓጥቆ ጥራይ ደይኮነስ ኣብ ባፅዕ ብዝረኸብናዮ ሞርታራት ሓጊዝና ኢና ተኺልናዮ። ንዓና ናይቲ ኣጋር ከቢድ ብረት ናይ እንዳ 70 ጥራይ ደይኮነ መንጎ ከዓ ዳሕራይ ድሕሪ ናይ ሓደ ሰለስተ ኣርባዕተ መዓልቲ ከዓ እንዳ 96 በዓል ኣስረስ ዝሓዝዎ መፅዮምና። ኣብ መንጎና ኮይኖም ማለት እዩ፣ መንጎ ካልኣይ ሓይልን ኣብ መንጎ ቀዳማይ ሓይልን። ዕለት 23 ኣነ እቲ ዝነበረ ኣፅዋር ኩሉ ኣኪበ ናብ ቶባ ኣቲና ማለት ዕለት 25 ልክዕ ቶባ ኣቲና። ኣብ መጨረሻ ወዲ ካሕሳይ ጣዕመ፣ ወዲ ያዕቆብ ሒዞምና ነቶም ዝነበርና ሓለፍቲ ንኩበይ፣ ኩበይ ዘይኮነ ዳላት ኢና ደይብና። ንሕና ንዖም ተደሪብና ንምሕጋዝ እዩ። ኣብኡ ምስ ደየብና ፀላኢ ዳርጋ ብካላሽን ተቐቢሉና። ብካላሽን ጢጭጭ እናልና ነቲ ቦታ ኣፅኒዕናዮ። ድሕሪኡ ኣሃታት ከም ዝስዕበና ተገይሩ ኣርባዕተ ሞርታር ክልተ ደሽካ ምስ ኣብ መንጎቶም ናይ እንዳ 70 ኮይንና ከዓ ደብዳብ ናብ ኩበ ጀሚርና ማለት እዩ። ድሕሪኡ ንሕና እቲ ብረት እናወሰኽና ካልኣይቲ ሓይሊ ናህና ተደሪባሃና ኣብ መጨረሻ ደብዳብ ዕምር ዝበለ ኣዝዩ ኣድማዒ ነይሩ። ኩበ ብኸምዚ ዝኣመሰለ ቀጻሊ ምርብራብን ጽዑቕ ደብዳብ ከቢድ ብረትን ማእከል ስሕበት ውግእ ኮይና እኳ እንተቐጸለት፣ ወገን ብዝገበሮ ቀጻሊ ፈተነታት ኣብ ልዕሊ ጸላኢ ሰፍ ዘይብል ክሳራ ስለ ዘውረደ፣ እቲ ኩነታት ዝሕል እንዳበለ ጅግና ህዝባዊ ሰራዊት ድማ ናብቲ ናይ መጥቃዕቲ ደረጃ ዝሰጋገረሉ ኩነታት ተፈጢሩ። ጸላኢ ድማ ኣብ ልዕሊ ኩበ ዝነበረና ኣተሓሕዛን ኣጠማምታን ተዓዚቡ፣ እኹል ናይ ሪዘርቫ ኣሃዱታት ኣዳልዩ ኣብ ፍጹም ምክልኻል ዝኣተወሉ መድረኽ ወሪዱ። ጅግና ህዝባዊ ሰራዊት ድሕሪ ዕረፍቲ ዘይነበሮ ናይ ምክልኻል ውግእ ናብ ናይ ዕለት 11 ወርሒ 3990 ኩበ ንምቁጽጻር ዝወሰዶ ጸረ መጥቃዕቲ ተሰጋጊሩ። ኩበይ ቁሩብ ትርር ኢሉ እዩ። እንታይ እቲ ተሪ ዝገብሮ? መጀመርያ ባህሪ ሕማቕ እዩ ነይሩ። ግመን ማይን ዝዓብለሎ እዩ። ልዕሊኡ ከዓ መዓት ኣውሊዕ፣ መዓት ኪላዓው፣ መዓት ሰራው፣ መዓት ጎኖቕ። ርእሳስ ግደለት ርእሲ ዓዲ እያ ብኻልእ መገዲ። ንፍትን ንምለስ፣ ንፍትን ንምለስ፣ ንፍትን ንምለስ፣ ዋላ ሓንቲ ነገር ክሰልጥ ኣይከኣል። ምኽንያቱ እቲ ባህሪ እውን ዝግድደካ ነገር ኣሎ። ሰለስቲኦም መጠኑ ዳርጋ ከምዚ ኢልና ተር ኢልና ነርና ብሓንሳእ። የማን ንሕና ነርና፣ ማእከል እንዳ ክልተ፣ ድሕሪኡ እንዳ ሰለስተ መፁ። እቲ ውግእ ተሪሩ። ሓደ ጽቡቕ ነገር ግን ናይ በዓል ኣስረስ እታ ሓይሊ ናቶም ድልዱል ሞርታራት ስለ ዝነበራ ዕርፍቲ ይነበሮምን። ተጸጊዕናየን። ግን ጻዕቂ ነይርዎ እቲ ሰራዊት ኣብኡ ዝነበረ ናይ ጸላኢ ጻዕቂ ስለ ዝነበሮ ዳርጋ ብቡምባ እውን ከቕርበና ኣይከኣለን። ቁሩብ ውርድ ኢልና ኣንሳሒብና ማለት እዩ። ኣብኡ ኮይና ንሱ እውን ተስፋ ስለ ዝረኸበ ካብኡ ደፊኡ ንኸውርደና ዳርጋ ሙሉእ መዓልቲ ኣብ ጭርጭር ዓበድ ኢና ውዒልና። ሓደ ዘይርስዖ ሓደ ሓድሽ ተጋዳላይ መፂኡና ነይሩ ሽዑ። ሼኽ እዩ ሽሙ፣ ክስቶ ክብሎ ኣይክእልን እየ፣ ግን ሼኽ እየ፣ ሼኽ እዩ። እቲ መራሒ መስርዕ ዕጥቂ ምስ ሃቦ እቲ ብረት ኣይቅበለካን ኢሉ፣ ካልእ ዝኾነ ይኹን ንብረት ክሽከም ይኽእል እየ፣ እዚኣ ብረት ግን ኣይትኩሰላን እያ ኣነ ሼኽ ኢልዎ ኣብይዎ። ዋ፣ ከምዚ ኢልኒ ኢልኒ ጸዊዐዮ ኣነ ከረድኦ ፈቲነ። ኖ፣ እዚኣ ኣይትኸውን እያ። ስጋዕታ ትኣትዋ ምሳኹም ክኣቱ እየ፣ ዝኾነ ይኹን ነገር ከኣ ክሽከመልኩም እየ ኢልኒ። ደቀስ ኢሉ ባዕሉ ኣብ መስርሕ ክርድኦ እዩ፣ ባዕሉ ክጅምሮ እዩ። እንድሕር ምሳና ስጋዕታ መስመር ዝበጽሕ ኮይኑ ኢለ ኣነ እውን ኣይተዛረብኩዎን። ብዝኾነ እቲ ንብረት ሕጂ ንሱ ማለያ ዘይብሉ ንብረት እዩ ዝሽከም፣ ባሬላ ይሽከም፣ ፍራዛ ድዩ፣ ኩሉ እቲ ናይ ብሬን ሳንጣ ኣሎ፣ ብዙሕ ንብረት እዩ ዝሽከም። ከምኡ እንዳለ ኣብታ ዝብለኩም ዘለኹ ቦታ ተጸጊዑ ከሎ፣ ኣትዩ ምሳና ተጸጊዑ ከሎ፣ ብድሕሪት ንሰን ግመ ምስ ከፈተ፣ ብጎኒ ሃሪመኖ፣ ምስቲ ንብረቱ ኣብታ ቦታ ተሰዊኡ። ሕጂ እንታይ እዩ? እታ ዝከኣሎስ ገይሩ እዩ። እንታይ ትኩስ ነይሩ ኢሉ፣ ግን ኣብ መወዳእታ ኣብታ ትብጻሕ በጺሕዋ፣ ኣብኣ ኸኣ ተሰዊኡ ፍሉይነት ናቱ ዝክር እዚኣ። ካሊእ ሓደ መድፋዓጂ ነይርና፣ ደስበለይ ዝበሃል፣ ዓዱ ኣብኡ እዩ፣ ኣብቲ ከባቢ እዩ፣ ኣኽሩር እዩ። ኣኽሩር ድዩ ዋላ ሔቦ ኣብቲ ከባቢ እዩ። ዝኾነ ኣብቲ በዓረዛ ከለና ስድርኡ ኣብኡ ከሎ እቲ ኲናት ስለ ዝተኸፍተስ ረኺቦሞ ነይሮም። ኣዝዩ ንፉዕ ተዋጋኣይ መድፋዓጂ ኣርፒጂ እዩ። ኣብታ ኲናት ከምዚ ድብለኩም ዝደፍዓና ሙሉእ መዓልቲ ከቢድ ምርብራብ እዩ ነይሩ። ኣብኣ ተሰዊኡ ንሱ። ድሕሪ ገለ መዓልታት ግን እቲ ኩነታት ምስ ተሃዳድኤ ስድርኡ ተመሊሶም ኣሎ ኢሎም ክሓቱ ኢሎም መፂኦም። ዝኾነ ንሱ ድሮ ተሰዊኡ እዩ። በዓል ወዲ መምህር እዮም ነይሮም። በዓል ወዲ መምህር ዝኾነ እቲ ገለ ተጣቢቦም ንዕኦም ከም ዝመለሱ ገይሮም። ድሕሪኡ ዕለት 8 ወርሒ 3 90 መጥቃዕቲ ክግበር እዩ፣ ኩሉ ይዳሎ ተባሂሉ። ግን ኣብኡ ግን ድብል ነይሩ፣ ምኽንያቱ ለይትን መዓልትን ግመ ስለ ዝነበረ፣ እዚ ብዝኸፈተሉ፣ ግመ ብዝኸፈተሉ ተባሂሉ። ብድሕሪ እዚ ኣብ ተጠንቀቕ ጥራይ ኮይና፣ ዕለት 11 ክትከውን ከላ ከፊታ መሬት ማለት እዩ። እቲ መጥቃዕቲ ቅድሚ ዕለት 11 መጋቢት 1990፣ ኣብ ከባቢ ዕለት 8 መጋቢት 1990 እኳ ክካየድ መደብ እንተነበረ፣ ካብ ዕለት 8 ክሳብ ዕለት 10 ወርሒ 3 1990 ቀጻሊ ግመን ማይን ስለ ዝነበረ፣ መጥቃዕቲ ክውሰድ ኣይተኻእለን። ናይ ግመ ኩነታት ኣብ ዝፈኾሰሉ መጥቃዕቲ ንኽውሰድ፣ ኩሉ ነገራውን መንፈሳውን ምድላዋት ክግበር ከሎ፣ ጸላኢ ድሮ ኣብ ምክልኻል ኣትዩ፣ ኣብ ድፋዕ ምስራሕን ፈንጂ ምትካልን ኣትዩ ነበረ። ሰራዊት ጸላኢ በቲ ዕረፍቲ ዘይነበሮ ውግእን ደብዳብ ከቢድ ብረትን እቲ ሃዋሁ መሪርዎን ጸላዕላዕ ኢልዎን ነይሩ። ድሕሪኡ ጸላኢ ከቢድ ክሳራታት ወሪድዎ ክዝሕል ምስ ጀመረ፣ ጀጋኑ ኣሃዱታት ክፍለ ሰራዊት 71 ብርጌድ 91 96 ዝርከብዎ፣ ብዕለት 11 ወርሒ 3 1990 ንኩበ ንምቁጽጻር ጸረ መጥቃዕቲ ክወስዱ ተወሲኑ። ኣብ መወዳእታ ዳርጋ ካብ ዕለት 25 26 ኣትሒዘን ምስ ተጸግዓተን ኣሃዱታት ኣብኣ ክሳብ ዕለት 11 እየን ጸኒሐን። ሕጂ ቅድሚኡ እንታይ ገይረ ኣነ ማለት እዩ፣ እቲ ግመ ኣብ ታሕቲ ጥራሕ ክኸውን ስለ ዝኽእል፣ ከጋግየና ስለ ዝኽእል፣ ኣብቲ ዝበረኸ ቦታ ክኸይድ ኣለኒ ኢለ፣ ሕጂ ካብቲ ድሕሪ ኩቦ ዝነበረ ቦታ ንእምባትኖጋ ዝበረኸ ቦታ ኣብኡ ሰጊረ እምባትኖጋ ደይበ ንርኢ። በዓል ወዲ ልብሱ ስለ ዝነበሩ መእዘዚኦም ኣብኡ ክልተ ሰለስተ መዓልቲ ምስኣቶም ንገብር፣ በቲ ሓደ ወገን ጸጋም ዘሎ ቦታታት ንርኢ፣ በቲ ሓደ ወገን ከኣ እቲ ኩነታት ናይ ክሊማ ንከታተል ንቕኒ ገለ ኢልና ኣብታ እምባትኖጋ። ሕጂ ዕለት 10 ናብ 11 ዘውግሕ ለይቲ ሰዓት 3 ተሲኤ፣ ተተሲኤ ወጋሕታ ይርእዮ ነይረ። ምኽንያቱ ጥራሕ ተዳለዉ፣ ኣብ ዝኾነ ሰዓት ክትጥቅዑ ኢኹም ተባሂሎም ስለ ዝነበሩ ኩላቶም፣ ዋላ እቶም ሜካ፣ ዋላ እቶም ኣጋር ከቢድ ብረት፣ ዋላ እቶም እግረኛታት፣ ኣብታ እምባትኖጋ ኮይነ ለይቲ ሰዓት 3 ተሲኤ ነቲ ክሊማ ኩለን ሕጂ እቲ ሰማይ ኣብ ላዕሊ ደበና እንድሕር ኣለዎ ኮይኑ፣ ኣብቲ በረኻ ኮንካ እንድሕሪ ንሰማይ ኣንቃዕሪርካ እሞ ደበና እንድሕር ኣሎ ብላዕሊ፣ ግመ እንድሕር ኣሎ ብላዕሊ፣ ንጽብሒቱ ከምኡ ኢሉ እዩ ዝውዕል ማለት እዩ። ሕጂ እዛ መዓልቲ እዚኣ እታ ዕለት 11 ሰዓት 3 ምስ ተንሳእኹ፣ ኩላ እታ ሰማይ ከዋኽብቲ ብምልኦም ኣዋርሕ፣ ወቲ ወርሒ ቀሊዓ ከዋኽብቲ ብርህቲ ነይራ ማለት እዩ። ሕጂ እንታይ ተዓዚበ? ንግሆ እታ ግመ ክትወርድ ምዃና ማለት እዩ። ምኽንያቱ ሰማይ ጽሩይ እዩ ዘሎ ማለት እዩ። ንኹሎም ረኺበዮም ሽዑ እቶም ሓለፍቲ ነበሩ። እዚ ብሪገዳት ናይ እንዳ 71፣ ናይ እንዳ 10፣ ንበዓል ግርማይ ማንጆስ፣ ነቶም ሜካ ብድሕሬና ዝነበሩ ንኹሎም ረኺብና ንግሆ መጥቃዕቲ ክንጅምር ኢና። ምኽንያቱ ክትወርድ እያ። ኣሲሮም ወዲኦም እዮም ቀንዮም። ምኽንያቱ ንግሆ ክትወርድ ስለ ዝኾነት እዛ ግመ ንታሕቲ ተዳለዉ ጥራሕ ተባሂሎም ተዳልዮም ተሲኦም ሰዓት 3፣ 3:30 ኩሎም ተሲኦም ኮፍ ኢሎም። ካብኡ መጥቃዕቲ ክንወስድ ሓሲብና፣ ግመ ግን ኣየናይ ናይ ዜሮ ሰዓት ክትመርጽ እውን ኣይከኣለን። እቲ ዋላ መጽናዕቲ ተተወስደ፣ እቲ ናይ ዜሮ ሰዓት ኩሉ ሰብ ተዳልዩሉ ጸኒሑ፣ ኣብ ተኸፍተ ግመ ኣብ ዝኸፈተሉ ግዜ ክንወስድ ኢና መሪጽና። ከምኡ ስለ ዝኾነ፣ ስጋብ ዕለት 8 ዝኾነ ውግእ ኣይተኻየደን፣ ብጀካ ደብዳብ። ካብ ዕለት 8 ክሳብ ዕለት 11 ግን እቲ ምርብራብ ቀጺሉ ማለት እዩ። ከምታ ዝበልናያ ሽዑ ኦይ ከባቢ 5:30 6 ርብዒ ክትደርስ ከላ ኩቤ ሃህ ኢላ። ወይ ደብዳብ ጥራሕ ጀሚሮም ማለት ንላዕሊ ዋላ ኣይነገርና፣ ንላዕሊ ነገርና፣ ገለ ነገርና፣ ዋላ ኣብኡ ነይሮም በዓል ሳንዶ ሕረይ ኣይነገርናዮምን። ደብዳብ ሽዑ ሓዊ ዝኾነ ደብዳብ ምስ ተጀመረ፣ ኣብኡ ከላ ክሳራታት እውን ብዙሕ ኣይነበሮም። ሽዑ መዓልቲ ናይ ቅድም እዩ ነይሩ ክሳራ እምበሪ፣ ኩላተን በብዘለዋ መሰስ ኢለን ኩለን ተናኣተት ወፂና፣ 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 ወፂና ኢለን። እታ ኩነታት ናይ ኩቤ ተወዲኣ። በቲ ደብዳብ ጥራሕ 1500 ዝኾነ ሓድሽ ሬሳ ኣብቲ ዝባን ወፂኡ፣ ጸላኢ ታሕቲ ገጹ ጸዲፉ። ኣብቲ ታሕቲ ምስ ጸደፈ፣ ኣብቲ ፍርቂ ስለ ዝነበረ እቲ ግመ እውን ገለ ኣሃዱታት ናይ ጸላኢ መኣዝን ጠፊኡ እንዳ 96 እንዳኣተወ ነይሩ እተማረኸ። ገለ ኸኣ መኣዝኑ ጠፊእዎ ንታሕቲ ወሪዱ ንክሳድ ኣስራ ወጡ። ናብቶም እንዳ 88 ናብኦም ኣትዮም ተማረኹ ኸኣ ገለ ነይሮም፣ እቶም ፍርቆም ከኣ ኣብ ታሕቲ ሒጆም ማለት እዩ ጥቓና። ከምኡ ኢላ ቀንያ ማለት እታ ናይ ኩቤ ብኸምዚ እያ ተወዲኣ። ምስ ከፈተት ልክዕ በታ መደብ ተታሕዘታ ኣይሂ ዝኾነ ደብዳብ ናይ ከቢድ ብረትና እዩ። ውፅኢታዊ፣ ኣዝዩ ውፅኢታዊ። እዚ ብርጌድና ንኣትወሉ ዘለና ሕጂ ኣብ ማእኸል ካብ ብርጌድ ተዘይበዚሑ ዘይውሕድ ዓቕሚ ጸላኢ ድፋዓቱ ሒዙ ዝረባረበሉ ቦታ ነይሩ። ሕጂ ኣክንዲ ናብኡ ናብ ፈንጂን ናብቲ ናቱ ዲብያን ንኣቱ በዘን ክልተ በረኽቲ ተን ፒክ ተን ኣገደስቲ ዝበሃላ ስትራቴጂያውያን ቦታታት ናብአን ንምግባር ተባሂሉ በጠሎኒ ክልተ ሓደ ነታ የማንና ኣለዉ፣ ንሕና ነታ ጸጋመይቲ ከምኣ ጌርና ኣጥቂዕናያ። ኣብ ንኣትንወላ ሕጂ እንዳ ሓደ እንዳ ክልተ ጸላኢ ክመጾም ክረአ መድፋዕ ጅብሬን ወዲ ኩናማ ንብሎ ነይሩ። ናብ ድፋዕ ከይድ፣ ድፋዕ ሒዙ ክትኩሰሎም ናብኣታቶም ክብል ብፈንጂ ተሃሪሞም ክልቲኦም ኣብኣ ተሰዊዖምና መጀመርያ። ድሕሪኡ ግን ዝኾነ ክሳራ ብዘየጋጥም ተቋጻጺርናያ። እታ ናይ 0 ሰዓት እታ ግመ ጠፍኣሉ ግዜ ይኹን ተባሂሉ። ከላስ በጢልና ደቂስና፣ ካብኡ ቅጥቅጥ ምስ ቀነየወን እታ ግመ ክፍት ምስ በለት ትንክፍ ተበልናየን። ጸላኢ ተዳኺሙ ስለ ዝጸንሐ ብሞርተራት ብገለመለን ከላስ ጠንጢንዋ ከይዱ ንኹበ። ኣብኡ ምናልባሽ ሰባት ከሲርና ንከውን ኢና ሓሊፍካ ገለ ፍሪ ፍሪ ዝበለ ሰብ ብፍላይ ከማን በዓል ናፓል ኣብኡ እዮም ተሰዊኦም። ዕለት 11 መጋቢት 1990 ካብ ወጋሕታ ኣትሒዙ ግመ ቀሊዑ ስለ ዝነበረ፣ ኩሉ ምድላዋቱ ወዲኡ ናይ ግመ ኩነታት ጥራይ ክጽበ ዝጸንሐ ተጋዳላይ፣ ካብ ሰዓት 6 ንደሓር ብጽዑቕ ደብዳብ ተሰንዩ ብቕጽበት መጥቃዕቲ ጀሚሩ፣ ኩሉ ሞርታራትን ረሽራሻትን ታርጌቱ ፈሊጡ ስለ ዝነበረ፣ እቲ ስራሕ ኣዝዩ ብዝተዋሃደ መንገዲ ተኻይዱ። ኣብዚ ውግእ ተራ ናይ ሞርታራት ኣዝዩ ዝለዓለ ስለ ዝነበረ፣ ከም ውጽኢቱ ሰራዊት ጸላኢ ኣብ ኩበ ዘስደምም ጻዕቂ ምዉታት ተራእዩ። ጅግና ህዝባዊ ሰራዊት ዋላ እኳ ካብ ኩበ ንደቡብ ዝወርድ ተረተር ስፍሓት ስለ ዝነበሮ፣ ብኡ ዝንቀሳቐስ ክልተ ቦጦሎኒ ግዜ እንተወሰደሉ፣ ነቲ ቀንዲ ስትራቴጂያዊ ብራኸ 1850 ኩበ ኣብ ውሽጢ 1 ሰዓት ብዘደንቕ ቅልጣፈ ተቖጻጺርዎም። ድሕሪ እዚኣ ብእዚ ቦጦሎኒ ስምኦን ገብረታቴዎስ ስዉእ ኮረኔል እዩ። ጽባሕ ጸላኢ ክወፍር ስለ ዝኾነ ንዕለት 12 ወርሒ 3 ማለት እዩ። ጸላኢ ክወፍር ስለ ዝኾነ ኣብ ቀዳማይ ደረጃ ተጠንቀቕ ሕደሩ ትብል ትመጻኒ። ልክዕ ከምታ ዝተባህለታ ኸኣ ክትወግሕ ከላ ልክዕ ከምቶም ናህና ከቢድ ብረታት ዝገብርዋ ጸላኢ ኣዝዩ ኣዝዩ ከቢድ ዝኾነ ደብዳብ የካይድ። እቲ ዝያዳ ክኣትወላ ዝኽእል እታ ቀንዲ እታ ኩበ እንዳ ሓደ እንዳ ክልተን ዝነበርዋ እያ። በታ ንሕና ዝነበርናያ ሓንቲ ተረተር ኣላ መንጎ ሰብ ክድይበላ ዝኽእል እምበር ጸዳፊ ክድይበሉ ዝኽእል ኣይነበረን። ሕጂ ሓይልና በዛ እዛ ሓንቲ መደየቢ ዘላታ ኣብኣ ኢና ኣሲርና ነይርና። ሓንቲ ጋንታ ናይ ምሕረተኣብ ጀብጀብ ዝበሃል እዩ ነይሩ ምሳይ ኣብኣ። ሕጂ እንታይ ይገብር? እታ ብድሮ ቅድም ዋላ ብውሕዱስ ነፍሱ ሰብ ኣብታ ጉድጓድ ኣትዩ ክታኾሰላ ዝኽእል ገለ ክሰርሕ ክኽእል ኣለዎ ኢልና ምስ ማይን ገለ እንዳተቓለስና ነፍሲ ወከፍ ሰብ ዝኣትወላ ጉድጓድ ትዕበ ትንኣስ ሰሪሕና ኢና። ኣብ ከምዚኣ ህሞት ከለና ሕጂ ኣብታ ደብዳብ ዝጀመረሉ ምሕረተኣብ ንብሎ ነይሩ ሓደ ኣብታ ጉድጓድ ዝነበረ 122 ሚሊ ሜተር ልክዕ ኣብታ ውሽጢ ጉድጓድ እያ ትኣቱ። ዝረአ ዘይብሉ ዶሮና ምስ ኮነ ሂታ ደሓን ዲኻ ገለ ኢኻ ትበሃል። ከምኣ ምስ በልና ምሕረተኣብ ዋላ ዝቕበር ከማን የብሉ። ፈቖዶ ገረብን ፈቖዶ ናብ ነብስናን እዩ ተጠቓቒዑ። ጸላኢ ስትራቴጂካዊ ኣገዳስነት ዘለዎ ኩበ ተመንጢሉ ኣብ ትሕቲ ህዝባዊ ሰራዊት ምእታዉ ኣብቲ ግንባር ዓቢ ጽልዋ ስለ ዝፈጠረሉ፣ ብዕለት 12 ወርሒ 3 1990 ንብርጌዳ 39፣ 40 ናይ 19 ክፍለ ጦራት ረዳት ኣምጺኡ ብኣፍንጫ ኩበ ቀጻሊ ፈተነ ክገብር ውዒሉ። ዘምጽኦ ለውጢ ግን ኣይነበረን። ብዕለት 13 መጋቢት 1990 ወገን ነቲ ኣብ ኣፍንጫ ኩበ ተጸጊዑ ዝነበረ ጸላኢ ንምርሓቕ ሓይሊ ካብ ብርጌድ 91፣ 96፣ ሓይሊ ድማ ካብ ክፍለ ሰራዊት 70 ብርጌድ 20 መጥቃዕቲ ኣካይደን። ምስቲ ቦታ ንጸላኢ ልቡ ዝሃቦ ካብ ዝበረኸ ናብ ዝተሓተ ምዃኑ እቲ ስራሕ ዕዉት ክኸውን ኣይከኣለን። ንሕና እንዳ 20 ደይብና ኣብ ኩበይ ማለት እዩ። እዚ 17 ክፍለ ሰራዊት እዩ ጸኒሕና። ተተሓሒዝና ብጀን ገጽና ናብቲ ቁልቁል ወሪድና እንደገና ተመሊስና ድፋዕና ሒዝና ኣብኡ። እቲ ሰራዊት ቁጽሪ ይነበሮን ናይ ኢትዮጵያ። ገሊኡ ብረት ምስቲ ታሽሙ ምትኳስን ምዕማርን ጥራይ ተማሂሩ ዝመጸ ካብ ማእከል ሃገር ኢትዮጵያ ዝመጸ እዩ ብብዝሒ። ከምዚ ናይ ስታላ ኣብ እዝነን ቁጽሪ ትገብረለን ኣብ ኢዶም ኣብ እግሮም ጨርቂ እዩ ነይርዎም። ኣሃዶም ኣይፈልጡን እዮም ነይሮም እቶም ሰራዊት ኣብኡ ዝነበሩ። ገሊኦም ቀይሕ ጨርቂ ተኣስረሎም፣ ገሊኦም ጻዕዳ ጨርቂ ተኣስረሎም። ኣሃዶም ናይ መን በቲ ጨርቂ እዮም ዝፍለዩ ነይሮም። እቲ ቁጽሪ ይነበሮም እቲ ሰራዊት ኣብ ኩበይ ዝነበረ ሽዑ እቲ እዋንቲ። ኩበይ ተታሒዛ እያ ጸኒሓትና ንዓና። እታ ዝባን ሒዞማ እዮም ጸኒሖምና። ማእለያ ዘይብሉ ሬሳ እዩ ጸኒሕና። መላለሳ ስለ ዝነበራ ግን ቁሩብ ጸረ መጥቃዕቲ ጌርና ንሕና እውን ንንቀሳቐስ ነርና። ሓንቲ ግን ኣነ ከፊልና ኢና፣ ብዙሕ ግን መስዋእቲ ዝኸፈልና ኢና። ሕመድ ዝበሃል ሓደ ሕዳርባይ ቆልዓ ነርና። ደብዳብ ብርቱዕ ስለ ዝነበረስ ምልስ ተበልኩ እቲ ሰብ ስኢነዮ። ዋላ እታ ድፋዕ እውን ከምዚ ዝተሓርሰት ጥራይ ተጨዲዳ ጸኒሓትኒ። ክይድ ተበልኩ 100 ሜትሮ ክኸውን ብውሑድ። እቲ ፋሉልስ ኣብኡ ቆራሪጹ ወሲድዎ ጸኒሕኒ። ያ ሕመድ ዝበሃል እቲ ቆልዓ ሓድሽ እዩ። ኣነ ክሳብ ሕጂ ከማይ ኢላ ትረኣየኒ ናይቲ መስዋእቲ ናቱ። ኣብ ከባቢ ኣንኳዔላ ሙሉእ ለይቲ ክንዋጋእ ሓዲርና። ንሕና ኸኣ ተደሪብናዮም ኣብቲ ከባቢ ስለ ዝነበርና። ንግሆ ኣብቲ ከባቢ ዝነበረ ጸላኢ ተቖጻጺርና፣ ብዓቢኡ ኸኣ ኣብ ኩበ ዝነበረ ምርብራብ እንዳተረባረቡ ደይቦም እታ ኩበ ተታሒዛ ማለት እዩ። ካብኡ ምስ ተታሕዘ ሕጂ ካብ ክሳድ መጎት ተበጊሱ ናብ ኣንኮዔላ ዝወርድ ሩባ ኣሎ። ካብ ሩባ ብሸነኽ የማን ካልኦት ኣሃዱታት ነይረን። ንሕና ኸኣ እታ ጋንታና ሒዝና ብሸነኽ ጸጋም ዘሎ ደሓር እታ ዓንተቦ ክንዛረበሉ ዝጸናሕና በዓል ከለንከለ ንብላ ጎቦ ብኡ ገጽና ደይብና። ሕጂ ኣብዚ ቦታ እዚ ዝረባረብ ዝነበረ ክፍሊ ጦር 15 እዩ። ፍሉይ ምልክት ነይርዎ። ቀይሕ ገመድ ኣብ ክሳዱ ዝኣሰረ ወገንካ እዩ ዝብል ነይሮም ብፍሉይ። ከም ሓቂ ኣብ ኩበይ ዝነበረ ጸላኢ ክትብሎ ኣይትኽእልን ኢኻ። ቆጽሊ ከማን ይውሕድ ካብኡ። ሽሾ ሰራዊት እዩ ነይሩ። እቲ ባህሪ እውን ከም ዝገለጽዎ ማይ ምህራም ነይሩ፣ ሸተት ምባል ነይሩ፣ ካልእ ነይሩ። ብቕድሜናን ብድሕሬናንሲ እዩ ጸላእ ድሓልፍ ነይሩ። ባዕለንሲ መኖ እየን ድብላና ነይረን። ንሕና ሕጂ ድምፂ ምስ ሃባና ኢና ጸላእ ምዃኑ ንፈልጥ ሓዋዊስና ስለ ዝነበርና። ሓንቲ ሸዊት ትበሃል ጓል ነይራትና። ሓኪም ጋንታ እያ ሸዊት። ሸዊት ዋላ ሓንቲ መዓልቲ ካይተረፈት ምሳና ተጓዒዛ ኣብኡ በጺሓ። እቲ ዘገርም እቲ ከናለ ስጋብ ንኹዕቶ እውን ኣይነገረትናን። ከናለና ኩዒትና ምስ ወዳእና ናይ 7 ወርሕን ፈረቓን ጥንሲ ነይርዋ። ሳንጣ ኣየውረደትን፣ ኩበ ነይራ ምስ ኣቦዋት ብዜን ደይባ ወሪዳ እያ፣ ኩበ ደይባ ወሪዳ እያ ተንቀሳቒሳ እያ። ኩሉ ባጽዕ ሓሊፋታ እያ። ሕጂ እንታይ እዩ እቲ ምስጢሩ ዝኸብደካ ነገር ኣሎ እዚ? ክንድኡ ተሰኪምካ እሞ ሳንጣ ኣብ ልዕሌኻ ሓንጊጥካሲ፣ እሞ እዚ ኩሉ ጎቦ ላዕልን ታሕትን ክትብል ምኽኣል ኣበይ እቲ ምስጢሩ፣ ምብርባር ዘድልዮ ነገር እዩ። ሸዊት 7 ወርሕን ፈረቓን ምስ ገበረት ሰሚድና፣ ኩላና ሰሚድና፣ ሓለፍትና ሰሚዶም፣ ንሕና ሰሚድና፣ ኣይንፈልጥን ኢና ነብራ። ዋላ እተን መሓዙታ ኣይፈልጣን ነይረን። ግን ሰዲድና ሽዑ ከይዳ ሓሪሳ።